الله الرحمن الرحيم. الحمد لله رب العالمين، والصلاة والسلام على أشرف الأنبياء والمرسلين، نبينا محمد وعلى آله وصحبه وسلم تسليما كثيرا. أما بعد، ክቡራት ኣሕዋት፣ ረቢ ስብሓነሁ ወተዓላ ንምንታይ እዩ ፈጢሩና ኢልና እንተ ሓቲትና፣ ሓደ ዓብዪ ነገር እዩ ፈጢሩና። ንሱ ኸዓ ላኢላሃ ኢለላህ ረቢ ስብሓነሁ ወተዓላ ፈጢሩና። ኣላሁ ስብሓነሁ ወተዓላ እንታይ ኢሉና ኣብ ቁርኣን? ወማ ኸለቅቱ ልጅነ ወልኢንሰ ኢላ ሊያዕቡዱን። ሰብ ይኹን ኣጅናን ይኹኑ ኩሎም እዚኣቶም ዝፈጠርኩሎም ምኽንያት ወተዓላ ንዓይ ተውሒድ ንክገብሩለይ ኢለ። ድሕር ደኣ ተውሒድ ዘይገይሮም እዞም ሰባት እዚኣቶም ኣብ ኣዱንያን ኣብ ኣኼራን ክሳራ ዘለዎም ሰባት ክኾኑ ምዃኖም ረቢ ስብሓነሁ ወተዓላ ይገልጸልና። ኣላሁ ጀለ ወዓላ እንታይ ይብል? ኣመን ኸለቀ ሰማዋት ወልኣርድ፣ እቲ ሰማያት ዝፈጠረ ዝኾነ ጎይታ፣ መሬት ዝፈጠረ ዝኾነ ጎይታ ይብለና ረቡና ስብሓነሁ ወተዓላ። ብጀካ ረቢ ስብሓነሁ ወተዓላ ሰማይ ክፈጥር ዝኽእል ወላ ሓደ የለን። ብጀካ ረቢ ስብሓነሁ ወተዓላ መሬት ክፈጥር ዝኽእል ወላ ሓደ የለን። ሽዑ እንታይ ይብል? ወኣንዘለ ለኩም ሚነ ሰማኢ ማኣን፣ ካብ ሰማይ ከኣ ረቢ ስብሓነሁ ወተዓላ እንታይ ኣውሪዱልኩም? ማይ ኣውሪዱልኩም ይብለና ረብና ስብሓነሁ ወተዓላ። ኣላሁ ኣክበር ስብሓነሁ ወተዓላ። ዓዚም ዝኾነ ጎይታ፣ ዓቢ ዝኾነ ጎይታ። እንታይ ኢሉ? ሽዑ እንታይ ኢሉ? ወኣንዘለ ለኩም ሚነ ሰማኢ ማኣን ፈኣንበትና ብሂ ሓዳኢቀ ዛተ ባህጀት። በዚ ማይ እዚ ጌርና ኣንበትና ለኩም ይብለና ረብና ስብሓነሁ ወተዓላ። ንዓኻትኩም ኣብቂልናልኩም፣ ንዓኻትኩም ኣውፂእናልኩም። እንታይ ኢሉ? ሓዳኢቀ ዛተ ባህጃ፣ ንዓይንኻ ባህ ደብል ዝኾነ ሓዳኢቅ፣ ጀራዲን፣ ባህ ደብል ዝኾነ ንዓይኒ ብኡ ጌርና ኣውፂእናልኩም ይብለና ረብና ስብሓነሁ ወተዓላ። ከምዚ ክፈጥር ዝኽእል ሰብ ዘሎ ወላ ሓደ የለን። ከምዚ ክፈጥር ዝኽእል ወላ ሓደ የለን። ኣላሁ ጀለ ወዓላ እዚ ኩሉ ትርእይዎ ዘለኹም እዚ ዘራእቲ እዚ፣ እዚ ሓዳኢቅ እዚ፣ እዚ ጀራዲን እዚ ዝፈጠሮ መን እዩ ማለት እዩ? ኣላሁ ስብሓነሁ ወተዓላ። ብጀካ ንሱ ግን ወላ ክንዲ ቅንጣብ ትኸውን ቆጽሊ ክፈጥር ዝኽእል ወላ ሓደ የለን። ብድሕሪ እዚ ኩሉ እንታይ ይብልና ረብና ስብሓነሁ ወተዓላ? እዚ ፈጢረ ክብለና እንከሎ ረብና ስብሓነሁ ወተዓላ እንታይ ኢሉ? ሽዑ ኢሉ፣ ኣኢላሁን መዓላህ፣ ምስ ረቢ ስብሓነሁ ወተዓላ፣ ምስ ፈጣሪሲ ኣሎ ዶ ፈጣሪ? ነዚ ነገር እዚ ክገብር ዝኽእልሲ ኣሎ ዶ ይብለና ረብና ስብሓነሁ ወተዓላ። ጠቕላላ የለን። ጠቕላላ ብጀካ ረቢ ስብሓነሁ ወተዓላ እዚ ነገር እዚ ክገብር ዝኽእል ወላ ሓደ የለን። ኣኢላሁን መዓላህ፣ ምስ ረቢ ስብሓነሁ ወተዓላ፣ እዚ ፈጣሪ ናይዚ ኩሉ ነገር ዝኾነ፣ ምስኡ መግዛእቲ ዝግብኦስ ኣሎ ዶ ይብለና ረብና ስብሓነሁ ወተዓላ። የለን። ጠቕላላ ምስ ጎይታ፣ ምስ ረቢ ስብሓነሁ ወተዓላ፣ ምስ ፈጣሪ፣ ምስኡ ወላ ሓደ ቅንጣብ እውን እንተኾነ እንታይ ክንገብር፣ ያዕኒ ዒባዳ ክንገብረሉ ዝግብኦ ወላ ሓደ የለን ማለት እዩ። ስለዚ ኣሕዋተይ፣ ኣላሁ ጀለ ወዓላ ንምንታይ ኢሉ እዩ ፈጢሩና? ንተውሒድ ኢሉ እዩ ፈጢሩና። ተውሒድ ጌርና እንድሕር ደኣ ኣብዚ ዱንያ እዚ ኔርና፣ ንዕኡ እንድሕር ደኣ መግዛእቲ ጌርናሉ ረቢ ስብሓነሁ ወተዓላ፣ ንኻልእ ወላ ቅንጣብ ትኹን መግዛእቲ እንድሕር ደኣ ዘይገበርናሉ፣ ረቢ ስብሓነሁ ወተዓላ ኣብ ኣዱንያ ሙስሊሚን ሙእሚኒን ኮይና ከንብረና እዩ ማለት እዩ። ኣብ ኣኼራ ድማ ብተውሒድ እንድሕር ደኣ መጺናዮ፣ እቲ ጀና ናቱ ክህበና እዩ ረብና ስብሓነሁ ወተዓላ። ነስኣል ኣላህ ስብሓነሁ ወተዓላ ኣብ ኣዱንያ ብተውሒድ ከንብረና፣ ከምኡ እውን ኣብ ኣኼራ ድማ፣ ከምኡ እውን ክንመውት እንከለና ድማ ብተውሒድ ረቢ ስብሓነሁ ወተዓላ ካብዛ ዱንያ እዚኣ ከፈላልየና እንዳለመና ዘረባና ኣብዚ ንዓጹ። صلى الله وسلم على نبينا محمد وعلى آله وصحبه وسلم تسليما كثيرا.